ከመይ ኣለኹም ክቡራት ተዓዘብትና? ኣብ ጋና ዛጊድ ኣስታት 6,000 ሰባት ብኮሮና ቫይረስ ተለኺፎም እዮም። ካብዚኦም ልዕሊ 1,750 ክሓውዩ እንከለዉ፣ 31 ሰባት ድማ ሞይቶም። ጋናዊት ጋዜጠኛን ሚኒስትር ነበርን ኤሊዛቤት ኦሃነ ኣብ ጋና መምርሕታት ኮሮና ቫይረስ ኣብ ምትግባር ሰባት ምስ ባህሎም ብምዝማድ የጸግሞም ምህላው እያ ትገልጽ። ሃና ዘርኣጽዮን። ኣብ ጋና ኣብ ህይወትና ቅዱሳት ኢልና እንወስዶም፣ ዝኾነ ሰብ ብቐሊሉ ኣብ ዝኾነ እዋን ዘይትንክፎም እንፈርሖም ነገራት ኣለዉ። ሃይማኖት፣ ሰላምታ ኢድን ስነ ስርዓት ቀብርን። እዚኦም ብዝኾነ መልክዕ ናብ ድርድር ዘይኣትዉን ብዙሕ ሰብ መግለጺ ህላዌና ገይሩ ዝኣምነሎምን እዮም። መንግስትን ሰራሕተኛታት ጥዕናን ሃገርና ኩሉ ሰብ ውልቃዊ ጽሬቱ ክሕሉ፣ ከመሓይሽን ምትእኽኻባት ከወግድን ይምዕዱ ኣለዉ። ብዙሓት ሰባት ግን ኮሮና ቫይረስ ኣብ ሃገራት ትሕቲ ሰሃራ ዘብጽሖ ሓደጋ የለን ዝብል ርድኢት ብምሓዞም እዞም ማዕዳታት ዕሽሽ ይብልዎም። በዚ ምኽንያት ሰብ ይመውት። ሓደ ጋናዊ ናይ ኣፍሪቃውያን ሰላምታ ዘይብሉ ሰብ ሰላም ክህብ ኣይኽእልን ክብሉ ዝሰምዐ መን ይህሉ? እዚ ሰላምታ ኢድ ዘለዎ ዓቢ ዋጋ ንምርኣይ እዩ። ንሰላምታ ኢዱ ንዝዘርግሐልካ ሰብ ኣይጭብጠካን ምባል ወይ ዕሽሽ ምስ እትብሎ እቲ ሰብ ጸላኢኻ እዩ ማለት እዩ። ሕዚ ግን ምስ ዝኾነ ሰብ፣ መሓዛ ዋላ ጸላኢ፣ ኢድ ክትጨባበጥ ኣይትኽእልን ብምኽንያት ኮሮና ቫይረስ። ጋናውያን በዚ ኣብ ልዕሊ ኢድ ንኢድ ምጭብባጥ ዝተመሓላለፈ ገደብ ክስንብዱ እኹል ኣይነበረን። እኳ ደኣ ኣብ ስነ ስርዓት ቀብሪ ተኣኻኺብካ ምርካብ ተወሲኽዎ። መግለጺ መንግስቲ ብውልቂ ዝፍጸም ስነ ስርዓት ቀብሪ ክህሉ ይኽእል እዩ፣ ሓዘንተኛታት ግን ክእከቡ ኣይፍቀድን ይብል። እዚ ኣብ ልዕሊ ስነ ልቦና ጋናውያን ከሕድሮ ዝኽእል ጸቕጢ እዚ ኢለ ክገልጾ ኣይክእልን። በቃ ህይወትና ዑደቱ ምስ ቀብርታት ዝተኣሳሰረ እዩ። ኢንዳስትሪ መግቢ ህልውንኡ ኣብ ቀብሪ ዝተመርኮዘ እዩ። ሰፈይቲ ክዳን ስርሖም ዝበዝሕ ናይ ቀብሪ ክዳውንቲ ዝስፈ ምስ ዝረኽቡ እዩ። ጉጅለታት ሙዚቃ፣ ኣዳለውቲ መድረኻት፣ መጓዓዝያ፣ መፍረይትን ሸየጥትን ኣልኮላውን ኣልኮል ዘይብሎም መስተታትን ቀብሪ እንተዘይሃልዩ ዕዳግኦም ክቅህም እዩ። ሕዚ ግን ከምዚ ኢልካ ዝፍጸም ስነ ስርዓት ቀብሪ ኣይክህሉን። ብልሙድ እንፍጽሞም ስነ ስርዓት ቀብርታት ድማ ኢድ ንኢድ ከይተጨባበጥና ዝኾኑ ኣይኮኑን። ኩሎም ሰላምታ ኢድ፣ ምጭብባጥ ኢድን ምጭብባጥ ኢድን ጥራሕ ዝመልኦም እዮም። ካልእ ኣብዛ ሃገር ኣብ ልዕሊ ሃይማኖታዊ ምትእኽኻባት ዝተመሓላለፈ እገዳ ሰባት ተኣኪቦም ዝፍጽምዎ ስነ ስርዓት ጸሎትን ስነ ምግባር ሃይማኖታዊ በዓላትን ጸልይዎ እዩ። ኣብ መሳጊድን ኣብያተ ክርስቲያንን ጸጥታ ጥሒሉ ኣሎ። ፕረዚደንት ሃገርና እዚ መምርሒ ክእውጅ እንከሎ መራሕቲ ሃይማኖት ሰንቢዶም። እዞም ሙሉእ ለይቲ ዝወሃቡ ዝነበሩ ኣገልግሎታት ተኣምራዊ ጸሎት ሙሉእ ህይወትና ተቖጻጺሮሞ እዮም። ገለ እዚ ተኣምራዊ ጸሎትና ጋና ካብ መዓት እዚ ለበዳ ከድሕና እዩ ኢሎም ዝሓስቡ ኣመንቲ፣ ፕረዚደንት እታ ሃገር ኣብያተ ክርስቲያንን መሳጊድን ክኸፍት ንኸእምኑ ብዙሕ ጽዒሮም። ንሱ ግን ካብ ውሳንኡ ፍንትት ኣይበለን። እዚ ማሕበራውን ሃይማኖታውን እምነት ጋናውያን ኣዝዩ ዝፍትን ዘሎ ነገር እዩ ኢለ ከካፍለኩም። ኣባኻትኩም ከ? ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከኣ ሼር ብምባል ኣብጽሑልና። ዳግማይ ክሳብ ንራኸብ ሰሰናዩ።